ንስኻ እውን ምናልባት ከም መብዛሕትኦም ሰባት ክትከውን ትኽእል ኢኻ። እቲ ንስኻ ከም ሰብ ዘለኻዮ ህላወ ከምቲ ንስኻ ክትኮኖ ትደሊ ዓይነት ሰብ ኣይኮነን። ገለ ክትቅይሮም ትሓስብ ንኣሽቱ ነገራት ኣለዉ። ከምኡ እውን ክትበጽሖም ትደሊ ኣዝዮም ዓበይቲ ነገራት። ስፖርት ምስራሕ፣ ጥዕና ዘለዎ ኣመጋግባ ምምጋብ፣ ሓድሽ ቋንቋ ምምሃር፣ መጽሓፍ ምጽሓፍ፣ ኣብዚሕኻ ምንባብ ወይ ድማ ግዜኻ ኣብ ክንዲ ኣብ ማሕበራዊ ሚድያታት ምጥፋእ ናትካ ሆቢ ምስዓብ። ሓንሳብ ሓንሳብ ግን ዕላማኻ ንምብጻሕ ካብዚ ዝደለኻዮ ዝተፈልየ ካልእ ሰብ ክትከውን ከም ዘለካ ኮይኑ ክስምዓካ ይኽእል እዩ። ዕላማኻ ንምብጻሕ ካልእ ሰብ ካባኻ ንላዕሊ ውጽኢታዊ ዝኾነ፣ ካባኻ ንላዕሊ ኣበርቲዑ ዝጽዕር ካልእ ሰብ፣ ልዕሌኻ ናይ ድሌትን ስነ ምግባርን ሓይሊ ዘለዎ። ምናልባት ንኽትልወጥ ብዝከኣለካ ሓይሊ ፈቲንካ ክትከውን ትኽእል ኢኻ። ምናልባት ሰሪሕልካ ክኸውን ይኽእል እዩ፣ ግን ንኣዝዩ ሓጺር ግዜ ጥራይ። ደጊምካ ናብቶም ናይ ቀደም ልምድታት ትምለስ። ኣብ መወዳእትኡ ኩሉ ግዜ ትወድቕ። ኣብዚሕካ ደጋጊምካ ኣብ ትወድቀሉ እንዳተበሳጨኻ ትኸይድ። ምስ ገዛእ ርእስኻ ትሓርቕ። ነቲ ብዘይ ጻዕሪ ዓወት የለን ዝብል ስብከት ናይ መራኸቢ ብዙሃን እንተ ኣሚንካዮ፣ ኩሉ ውድቀታት ናትካ ተሓታትነት ኮይኑ ይስምዓካ። እንተ ዘይተዓዊትካ ብዙሕ ድሌት ኣይነበረካን ዝብል ጭርሖ። ኩሉ ናትካ ጌጋ እዩ ዝብል ናይ ማሕበራዊ ሜድያታት ጭርሖ። ለውጢ ኣብ ናይ ብሓቂ ህይወት ኣዝዩ ከቢድ እዩ። ከም መብዛሕትኦም ነገራት ኣብ ህይወት ግን ብኸመይ የጋጥም እንተተረዲእናዮ ንምትግባሩ ቀሊል እዩ ዝኸውን። እቲ ጫካ። ንሓንጎልካ ከም ሓደ ዘይተጣሕሰ ጫካ ሕሰቦ። ገለ ነገር ክትገብር ኣብ ትውስነሉ በዚ ጫካ ጥሒስካ ከም ምሕላፍ እዩ። ከቢድን ሓይሊ ዝሓትትን እዩ። ሓንጎልካ ግን ሓይሊ ምጥፋእ ኣይፈቱን እዩ። ስለዚ ድማ እዩ ሓደ ትሪክ ፈጢሩ። ኩሎም ትገብሮም ነገራት ናትካ ባህርያታት ኣብ ጫካ ናይ ሓንጎልካ መንገዲ ይገድፉ። ገለ ሓድሽ ነገር እንተጀሚርካ ካብዚ ጫካ ገለ ኣታኽልቲ ትጥሕስ። ንእሽተይ መንገዲ ትፈጥር። ነዚ ሓድሽ ነገር ኣብዚሕኻ ኣብ ትገብረሉ እቲ መንገዲ እንዳነጸረ ይኸይድ። ድሕሪ እዚ መንገዲ ዝሓሸ ጽርግያ እንዳኾነ ይኸይድ። ስለዚ ድማ ኣብዚሕኻ ትመላለሰሉ። እዚ ጽርግያ እዚ ደጋጊምካ ንዓመታት ኣብ ትጥቀመሉ ናብ ቅልጡፍ ጽርግያ ማለት ሃይወይ ይቕየር። ነዚ ጽርግያ ምጥቃም ሓይሊ ዘይወስድን ምቹእን እዩ። እቶም ኣብ ሓንጎልካ ዘለዉ ቅልጡፋት ጽርግያታት ኣብዚሖም ኣብ ዝስረትሉ ነዚ ምቹእነት ኣብዚሕካ ኢኻ ትለማመዶ። ስለዚ ደጋጊምና ንጥቀመሎም። እዚ ማለት ከኣ ዝበዝሐ ግዜ እቲ ኩሉ ግዜ ንገብሮ ደጋጊምና ንገብሮ። ስለዚ እዩ ድማ ለውጢ ኣዝዩ ከቢድ ዝኾነ፣ ብፍላይ ድማ ኣብ ዓበይቲ። እቲ ናይ ሓንጎልካ ጫካ ብዝተፈላለዩ ልሙዳት ጽርግያታት ምስ ተመቓቐለ፣ ከምዚኦም ዓይነታት ቅልጡፋት ጽርግያታት ብኸመይ ይህነጹ ንምርዳእ ክልተ ነገራት ክንፈላለ ኣለና። ዝደጋገሙ ነገራትን ልምድታትን። ሮቲን ብውጥን ዝስዕቡ ተግባራት ኮይኖም ብኣፍልጦ ኩሉ ግዜ ብሓደ ዓይነት ኣገባብ ትገብሮም እዮም። ምኽንያቱ ንዓኻ ብኸምዚ ኣገባብ ስለ ዝሰልጠካ። ንኣብነት ነቲ ትፈትዎ ዓይነት መግቢ ክትክሽን እንከለኻ ኩሉ ግዜ ሓደ ዓይነት ቀመማት ትጥቀም። ኩሉ ግዜ ድማ ብሓደ ዓይነት ኣገባብ ትኽሽኖ። እቲ ውጽኢት ስለ እትፈትዎ። ወይ እቲ ትትስኣሉ ሰዓት 6:30 ስለ ዝኾነ ኩሉ ግዜ ቅድሚ ምድቃስካ ኣላርም ትመልእ። ድሕሪ እዞም ልሙዳት ተግባራት ሓደ ዘመዛዝን ወጣኒ ከም ዘሎ ጌርካ ክትሓስቦ ትኽእል ኢኻ። ቀሰ ኢሉ ኣመዛዚኑ ዝዓዪ፣ ሓደ ናይ ስትራተጂ ናይ ቁጽርታትን ተሓታቲ ዝኾነ። እዚ ወጣኒ ብዛዕባ መጻኢ ይሓስብ፣ ተጠንቂቑ ድማ ኩሉ ክትበጽሖ ትደሊ የጠቓልል። ካብዚ ተመርኪሱ ዝተፈላለዩ ተግባራት ይመርጽ። ገለ ውጽኢታት ድማ የምጽእ፣ ወላ እዞም ዕላማታት ዘይምቹኣት ይኹኑ። ንኣብነት ድሕሪ ምትሳእካ ብቐጥታ ነብስኻ ምሕጻብ። ድሕሪ ግዜ እዞም ተደጋጋምቲ ተግባራት ልምድታት ይኾኑ። ንዓኻ ድማ ንኽተተግብሮም ኣዝዩ ቀሊል ይኾነልካ፣ ምኽንያቱ ብዘይ ብዙሕ ምሕሳብ ተተግብሮም ልሙዳት ነገራት ስለ ዝኾኑ። ብዙሕ ግዜ ደጋጊምካ ስለ ዝገበርካዮም ሓንጎልካ ከም ገለ ብልጫ እዩ ዝቕበሎም። ስለዚ ድማ እዮም ልምድታት ኣብ ኣውቶፓይለት ከም ዘለኻ ኮይኖም ዝስምዑኻ። ንልምድታት ንገዛእ ርእስኻ ምግዳድ ኣየድልየካን እዩ። ስቕ ኢልካ ኢኻ ትገብሮም። ኣብዚ ኣገዳሲ ነገር ልምድታት ብገለ ቀስቀስቲ ነገራት እዮም ዝጅምሩ። ቀስቀስቲ ነገራት ንኣብነት ብገለ ፍሉያት ኣጋጣሚታት ዝውልዑ። ሓደ ሽጋራ ዘትክኽ መሳርሕተይ ዕረፍቲ ክወጽእን ሽጋራ ኣብ ኣፉ ከእቱን ሓደ እዩ። ዕረፍቲ ነቲ ናይ ሽጋራ ምስሓብ ልምዱ ቀስቃሲ ይኸውን ኣሎ ማለት እዩ። ንሓንጎልካ ሓደ ፍሉይ ዝኾነ ባህርያት ወይ ተግባር ከንጸባርቕ ሲግናል ይህብዎ። ኣብ ህይወት ከምዚኦም ዓይነት ቀስቀስቲ ኣዝዮም ብዙሓት ኣለዉ። ንኣብነት ሞባይልካ ኣብ ኢድካ ምስ እትሕዛ ናብ መራኸቢ ብዙሃን ተምርሕ፣ ወይ ኣብ ሳሎን ኮፍ ኣብ ትብለሉ ቲቪ ትውልዕ ወዘተ። ልምድታት ብሓደ ሓያል ዝኾነ ኣብ ርእስኻ ዝርከብ ንእሽተይ ቆልዓ እዮም ዝፍጸሙ። ነቶም ቀጥታውያን ባህግታትካ ድማ ይፍጽም። ኣብ ከባቢኻ እንታይ ይርከብ ከከም ኩነታቱ ነቶም ናይ ነዊሕ ግዜ ኣማራጺታት ከየጠቓለለ ይፍጽም። እዚ ንእሽተይ ቆልዓ ዝኾነ ይኹን መጻኢ ዘይብሉ ኮይኑ ብርቱዕ ስራሕ ኣዝዩ ዝጸልእ። ስለዚ ሓደ ካብዞም ቀስቀስቲ ነገራት ምስ ዝርኢ ናብቶም ብልጫታት ዝሓዙ ነገራት ይመርሓካ። ንኣብነት ሞባይልካ ኣብ ኢድካ ምስ እትሕዝ እቲ ንእሽተይ ቆልዓ ሶሻል ሜድያ ክርኢ ይደሊ፣ ምኽንያቱ ንስኻ ኩሉ ግዜ ከምኡ ስለ ትገብር። ብኸምዚ ዓይነት ናይ ብልጫ ስምዒት እዮም መብዛሕትኦም ሕማቓት ልምድታትካ ዝጅምሩ። ሽኮራዊ ነገር ምብላዕ ምቁር እዩ። ካብ ግዜ ናብ ግዜ ኣብ ቴሌፎን ኮለል ምባል ከኣ ጥዑም ክኸውን ይኽእል እዩ። እዚ ምስ ባህርያት ዝተላገበ ናይ ብልጫ ስምዒት ኩሉ ግዜ ክስምዓና ንደሊ። ብኸምዚ ድማ ሓደ ሕማቕ ልምዲ ይጅምር። ወላ እቲ ኣብ ርእስኻ ዘሎ ንእሽተይ ቆልዓ ናብ ሕማቓት ልምድታት ዝደፍኣካ ይምሰል እምበር፣ ልክዕ ከምቲ በሊሕ ክፋል ናይ ሓንጎልካ ግን ንሱ እውን ኣዝዩ ኣገዳሲ እዩ። መብዛሕትኡ ግዜ ድማ ብሓንሳብ ኣዝዩ ዕዉት ስራሕ ክሰርሑ ይኽእሉ እዮም። እቲ በሊሕ ወጣኒ ብዛዕባ ዓበይቲ ነገራት ክሓስብ የድልየካ። ንኣብነት ብዛዕባ ናይ ዝመጽእ ዓመት ታክስ ክትሓስብ፣ መኪናኻ ኣብ ጎኒ ጽርግያ ፓርክ ክትገብር። ግን ኩሉ ግዜ ነቲ በሊሕ ወጣኒ ክሰርሕ ምግዳፍ ኣዝዩ ብዙሕ ሓይሊ የኽፍል። ስለዚ ሓንጎልካ ነቶም ብተደጋጋሚ ትገብሮም ልምድታት ብመንገዲ እቲ ንእሽተይ ቆልዓ ይፍጽምዎ። ብኸምዚ ንምሉእ መዓልቲ ዘሳልየካ ኣእምሮኣዊ ሓይሊ ትረክብ። ስለዚ ንሕና ክንልወጥ እንተደሊና ወይ ሓደሽቲ ልምድታት ክንሃንጽ፣ በዞም ዝተዓዘብናዮም ሓይሊ ዝዕቅቡ ኣገባባት ብቐሊሉ ክንገብሮ ንኽእል ኢና። ኣብ ክንዲ ናብ ዓበይቲ ነገራት ኣተኲርና ወላ ሓንቲ ከይገበርና እንተርፍ፣ ናብቶም ንኣሽቱ ግን ከኣ ንህይወት ቁሩብ ዝሓሸት ዝገብርዋ ነተኩር። ካብ ኩሉ ግዜ ንኣሽቱ ለውጥታት ንኣዋርሕ ወይ ዓመታት ተደማሚሮም ዓበይቲ ለውጥታት ከምጽኡ ስለ ዝኽእሉ። ብኸመይ ሓደ ልምዲ ክትፈጥር ትኽእል? ለውጢ ቀሊል ክትገብሮ እንተደሊኻ፣ ብናይ ድሌት ሓይሊ ኣይኮንካን ክትግድዶ ዘለካ። እንታይ ደኣ ንሓንጎልካ ዓቢ ነገር ከም ዘይኮነ ከተእምኖ ኣለካ። ሓደሽቲ ስሩዓት ተደጋገምቲ ነገራት ብምግባር፣ ድሒሮም ናብ ልምዲ ዝቕየሩ። ኣቐዲምካ እቲ በሊሕ ወጣናይ መንገዲ ከም ዝፈጥር ትገብር። ድሒርካ እቲ ንእሽተይ ቆልዓ ጸወታ ከም ዝጅምር ትገብር። እቶም ትገብሮም ተግባራት ድሕሪ ግዜ ብዘይ ብዙሕ ሓይሊ እዮም ዝቕስቀሱ። ንኣብነት ንኽትጥንክር ኣብዚሕኻ ስፖርት ክትሰርሕ ደሊኻ ኣለኻ ንበል። ሓደ ካብቶም ብዙሓት ሰባት ዘቐምጥዎ ዕላማ። ኣቐዲምካ ነዚ ብንጹር ዘይተገልጸ ዕላማ ናብኡ ዘምርሑኻ ብንጹር ዝተገልጹ ንኣሽቱ ንጥፈታት ተቐምጥ። እታ ቀዳመይቲ ንእሽተይ ንጥፈት ንኽተተግብራ ኣዝያ ቀላልን ንጽርቲ ብዙሕ ምሕሳብ ዘየድልያን ክትከውን ኣለዋ። ሓደ ንጹር ዝኾነ ክትቆጻጸሮ ትኽእል ተግባር። ንኣብነት ንግሆ ድሕሪ ምትሳእካ ሓሙሽተ ፑሽ ኣፕ ምስራሕ ክኸውን ይኽእል እዩ። ኣብ መጀመርታ ሓደ ንጹር ዝኾነ ሮቲን ክትሃንጽ ክትፍትን ኢኻ። ጎኒ ጎኑ ነቲ ንእሽተይ ቆልዓ ናይ ሓንጎልካ ዝኸውን ቀስቃሲ ነገር ትሃንጽ። ቀስቀስቲ ነገራት ምስቲ ተግባር ርክብ ዘለዎም ነገራት እዮም። እዚኣቶም ዝረኣዩ ነገራት ኮይኖም ከም ናይ ስፖርት ክዳውንትኻ፣ ሓደ ዝተፈለየ ናይ መዓልትኻ ሰዓት ወይ ሓደ ቦታ ክኾኑ ይኽእሉ እዮም። እዚኣቶም ኩሎም ናይ ምትግባር ጽልዋ ይሕይሉ። ኣብዚ እቲ ትሪክ እቶም ተግባራትካ ኩሉ ግዜ ብተመሳሳሊ ኣገባብ ምፍጻሞም እዩ። እዚ ቀስቃሲ ነገር ድሕሪ ግዜ ናትካ ናይ ምጅማር ስዊች እዩ ዝኸውን። ድሕሪ ግዜ ነቶም ንጥፈታት ብቐጥታ ከም ዝፍጸሙ ዝገብር ተግባርን ገለ ቀስቃስን እንተ ደኣ ኣለካ ኮይኑ፣ ድሒርካ ኩሉ ግዜ ምድግጋም ጥራይ እዩ ዘድልየካ። እኹል ግዜ እንተ ጌርካዮ፣ ካብ ሮቲን ናብ ልምዲ ይሰጋገር። ኣብ መንገዲ ናብ ቅልጡፍ ጽርግያ። ብጌጋ ኣይትረድኣኒ፣ እቲ ትገብሮ ምንቅስቓሳት ኩሉ ግዜ ሓይሊ ክወስደልካ እዩ። ግን እቲ ናይ ምንቅስቓስ ውሳነ ከም ጻዕሪ ዘይኮንካስ ከም ልሙድ ዝኾነ ክፋል ናይ መዓልትኻ ክትወስዶ ኢኻ። እቲ ሓሳብ ኣዝዩ ቀሊል እዩ። ኣብ ግብሪ ምውዓል እዩ መብዛሕትኡ ግዜ ከቢድ። መብዛሕትኡ ከተጥርዮ እትደሊ ልምድታት ንሓንጎልካ ቀጥታዊ ዝኾነ ብልጫ ዝሓዘ ኣይኮነን። ሓድሽ ልምዲ ንምትግባሩ ቀሊል ንምግባር ነቲ ባህርያት ምቹእ ንምግባሩ ፈትን። ድሕሪ ነቲ ልምዲ ምፍጻምካ ባዕልኻ ንገዛ ርእስኻ ብልጫ ብምሃብ ዘይኮነስ፣ እንታይ ደኣ ነቲ ተግባር ኣብ ትፍጽመሉ ከም ተስተማቕሮ ብምግባር። ንኣብነት ኣብ ስፖርት ትሰርሓሉ ግዜ እቲ ትፈትዎ ዓይነት ፖድካስት ብምስማዕ፣ እቲ ንዓኻ ዝሰርሓልካ ነገር ባዕልኻ ርኸቦ። እቲ ሓድሽ ልምዲ ከተጥሪ ዝሕግዘካ ነገር ብሓጺሩ እዚ ዝገለጽናዮ እዩ። ከም መብዛሕትኦም ህይወትካ ከመሓይሹ ዝኽእሉ ነገራት ቀሊል እዩ። ሓድሽ ልምዲ ክሳብ ተጥሪ ክንደይ ግዜ ይወስደልካ? ኩሉ ግዜ ዝተፈላለየ እዩ። ኣብቲ እንታይ ዓይነት ልምዲ ከተጥሪ ትሓስብ ኣለኻ እዩ ዝምርኮስ። ኣብቲ ንስኻ ከመይ ዓይነት ሰብ ምዃንካ ይምርኮስ። ክሳብ ሓደ ልምዲ ብገለ ቀስቃሲ ነገር ዝስዕብ ካብ 15 ክሳብ 250 መዓልታት ይወስድ። ንዓኻ ክንደይ ይወስደልካ ክትፈልጦ ኣይትኽእልን ኢኻ። ቀሊል እዩ፣ ሱቕ ኢልካ ጥራይ ጀምር። ብፍላይ ኣብቲ መጀመርታ ዝኸብደሉ ግዜ ኣሎ፣ ልምዲ ምስ ኮነ ግን መሊሱ ክቐለልካ እዩ። ተስፋ ከይትቖርጽ። ናብ ለውጢ ከብጽሓካ ዝኽእል መድሃኒት የለን። መጽናዕትታት ናይ ልምድታት ከም ዝሕብሩና ግን ለውጢ ከም ዝከኣል እዩ። ኣበየናይ ዕድመ ኣለኻ ብዘየገድስ፣ ወላ ንእሽተይ ጽቡቕ ነገር ወይ ሓድሽ ነገር እንተ ጌርካ፣ እዚ እውን ዓወት እዩ። ደሓር ከኣ ለውጢ መኣዝን ደኣ እምበር ዝብጻሕ ዕላማ ኣይኮነን። እዚ ኣርእስቲ እዚ ኣዝዩ ኣገዳሲ ስለ ዝኾነ፣ ሎሚ ነቲ ዝተዓዘብናዮ ፍልጠት ከመይ ጌርና ኣብ ግብሪ ነውዕሎ ክንዕዘብ ኢና። ምኽንያቱ ከምቲ ኩላትና ንፈልጦ፣ ፍልጠት ዘይኮነ ሓይልስ ኣብ ግብሪ ዝወዓለ ፍልጠት እዩ። ስለዚ እዛ ቪድዮ ክሳብ መወዳእታ ክትከታተልዋ ካብ ልቢ ይምሕጸነኩም። ሓድሽ ልምዲ ምህናጽ፣ ብሓፈሻ ለውጢ ኣብ ናይ ብሓቂ ህይወት፣ ስኒ ምንካስ፣ ዲስፕሊን፣ ካብ ኩሉ ኸኣ ተስፋ ዘይምቑራጽ ዝሓትት ኣዝዩ ከቢድ ነገር እዩ። ከም መብዛሕትኦም ከበድቲ ነገራት ኣብ ህይወት ግን ብኸመይ የጋጥም እንተ ደኣ ተረዲእናዮ ቀሊል እዩ ዝኾን። ስለዚ ኣብዛ ናይ ሎማዓንቲ ቪድዮ ለውጢ ክንገብር ወይ ድማ ሓድሽ ልምዲ ክንሃንጽ ኣብ ንሓስበሉ ኣብ ሓንጎልና እንታይ የጋጥም ክንዕዘብ ኢና። ኣቐዲምና ማለት እዩ። ድሒርና እቶም ቲፕስ ኣብ ግብሪ ከመይ ጌርና ነውዕሎ ድማ ቀጺልና ክንዕዘቦም ኢና። ምሳይ ጽንሑ። ኦኬ፣ ሓንጎልና ሓድሽ ልምዲ ክንሃንጽ ኣብ ንውስነሉ ግዜ ወይ ድማ ለውጢ ክንገብር ኣብ ንደልየሉ ግዜ፣ ንሓንጎል ከም ሓደ ጫካ፣ ዘይተጣሕሰ ጫካ ተደኣ ሓሲብናዮ፣ ሓድሽ ነገር ክንገብር ኣብ ንፍትነሉ፣ ኣብዚ ጫካ እዚ ሓድሽ መንገዲ ከም ምህናጽ ንሕሰቦ። ኣዝዩ ብዙሕ ሓይሊ ዝሓትትን ዲስፕሊን ዝሓትት፣ ስነ ስርዓት ማለት እዩ ዝሓትት፣ ደጋጊምካ ምግባር ዝሓትት እዩ። ኩሉ ግዜ በዚ መንገዲ እዚ ኣብ መጀመርታ ክንሓልፍ እንከለና፣ ሳዕሪ ክንረግጽ ኢና፣ ኣግራብ ክንቆርጽ ኢና፣ መገዲ ንክንሰርሕ፣ ብኣ ንክንሓልፍ ማለት እዩ። ከምኡ ድማ ኣብ ልምዲ ኣብ መጀመርታ ብዙሕ ጸዓት ኣብ ለውጢ ክንገብር ኣብ ንሓስበሉ ብዙሕ ሓይሊ እዩ ከድልየና። ስለዚ በዛ መንገዲ እዚኣ ክንመላለስ ኣብ ንጅምረሉ መጀመርታ ረጊጽናያ ንሓልፍ፣ ሳዕሪ ኣለዎ፣ ኣግራብ ኣለዎ። ድሒሩ ግን መንገዲ እንዳኾነ ይኸይድ። መጀመርታ ዘይምቹእ መንገዲ፣ ድሒሩ እንዳተመሓየሸ ብኡ ክንመላለስ ምስ ጀመርና፣ መዓልታዊ ብኡ እንዳደጋገምና ምስ እንንቀሳቐስ መንገዲ እንዳኾነ ይኸይድ። ድሒሩ ድማ ኣብ መወዳእትኡ ንነዊሕ ግዜ፣ ንዓመታት፣ ንኣዋርሕ ብኡ ምስ ተመላለስና ሓደ ሃይወይ ወይ ድማ ቅልጡፍ መንገዲ ይኸውን። ስለዚ ንኽነተግብሮ፣ ብኡ ንኽንሓልፍ፣ ብኡ ንኽንንቀሳቐስ ብዙሕ ሓይልን ብዙሕ ዲስፕሊንን ዘየድልዮ ነገር ይኸውን። ስለዚ ኣብ ሓንጎልና ሓደ ዝተሰረተ ቅልጡፍ መንገዲ ይኸውን ኣሎ ማለት እዩ። ልምዲ ድማ ልክዕ ከምኡ እዩ። ኣብ መጀመርታ ዝደጋገሙ ነገራት እዮም መበገሲ ናቱ ማለት እዩ። ዝደጋገሙ ነገራት ልክዕ ከምቲ ኣብ መጀመርታ ዝነበረ መንገዲ። እዞም ዝደጋገሙ ነገራት ሮቲን ተባሂሎም ዝጽውዑ፣ ድሒሮም ናብ ልምዲ ይቕየሩ እሞ ልክዕ ከምቲ ሃይወይ ሽዑ ንኽነተግብሮም ቀሊል ይኾነልና። ብጣዕሚ እዩ ቀሊል ዝኾነልና፣ ምኽንያቱ ብዙሕ ሓይሊ ኣየድልን፣ ብዙሕ ዲስፕሊን እውን ኣየድልየናን እዩ። ስለዚ ብኸምዚ ኣገባብ እዩ ልምዲ ኣብ ሓንጎልና ዝፍጸም። ሕጂ ክንሓስቦ ንኽእል ኢና ማዕረ ክንደይ ከቢድ ምዃኑ ለውጢ ንኽትገብር። ምኽንያቱ ሓደ ዘይተጣሕሰ ጽርግያ ትሃንጽ ኣለኻ ኣብ ሓንጎልካ ማለት እዩ። ሓደ ዘይፈልጦ ዘይለመዶ ብዙሕ ኢነርጂ ዝሓትት። ካልኣይ ክንርስዖ ዘይብልና ሓንጎልና ስራሕ ኣዝዩ ዝጸልእ፣ ብጣዕሚ ብጣዕሚ ኢነርጂ ምጥፋእ ብጣዕሚ እዩ ዝጸልእ። ምኽንያቱ ኩሉ ግዜ ኢነርጂ ኣብ ምዕቃብ ዘተኮረ ሓንጎል እዩ ዘለና ደቂ ሰባት ማለት እዩ። ስለዚ ኣብ መጀመርታ ለውጢ ክንገብር ከለና፣ ልምዲ ክንገብር ኣብ ንፍትነሉ ድማ ብኸምኡ እዩ ኣዝዩ ከቢድ ዝኾነ። ወላ ሕማቓት ልምድታት ተደኣ ተዓዚብና ተሃኒጾም ኣለዉ ኣብ ርእስና ከም ሃይወይ ወይ ድማ ከም ቅልጡፋት ጽርግያታት ተሃኒጾም ኣለዉ ንበል። ነዚኦም ንምእላይ ካልእ ልምዲ ንምጥራይ ንሓንጎልና ሓይሊ ከጥፍእ ስለ ዝገብሮ ክገድፎም ኣይደልን እዩ ነዞም መንገድታት እዚኦም። ስለዚኦም ከኣ ሕማቓት ልምድታት ወይ ድማ ሕማቓት ወልፍታት ሕማቓት ምዃኑ ንፈልጦም ኢና። ሕማቓት ምዃኖም ይሃስዩና ከም ዘለዉ ንፈልጥ ኢና። ንኽንገድፎም ግን ኣዝዩ ከቢድ እዩ። ምኽንያቱ ልምዲ ስለ ዝተቐየሩ፣ ኣብ ሓንጎልና ሃይወይ ስለ ዝተቐየሩ፣ ኣብቲ ናይ ሓንጎል ጫካ ጽርግያታት ስለ ዝኾኑ፣ ብዙሕ ሓይሊ ዘየድልዮም ሓንጎልና ንኸተግብሮም ኣዝዩ ቀሊል ስለ ዝኾነ። ስለዚ ኸኣ እዩ ሕማቕ ልምዲ ንኽትገድፎ ከቢድ ዝኾነ፣ ሓድሽ ልምዲ ንኽትሃንጽ ድማ ኣዝዩ ኣዝዩ ከቢድ ዝኾነ። ስለዚ ክልቲኡ ከቢድ እዩ። ሕማቕ ልምዲ ክትገድፎ ከቢድ እዩ፣ ሓድሽ ልምዲ ንኽትሃንጽ እውን ከቢድ እዩ። ልምዲ ምስ ኮነ ግን ብፍላይ እቶም ጽቡቓት ልምድታት ክትሃንጾም ትደሊ፣ ኣዝዮም እቲ ናቶም ብልጫ፣ እቲ ናቶም ፍረ ኣብ መጻኢኻ ትበልዕ። እቶም ሕማቓት ልምድታት እውን ኣብ መጻኢ እንተስ ጥዕናኻ ድዮም ክጎድኡኻ ገለ ናቶም እውን ኣብ መጻኢ እዩ። ግን ናይቶም ጽቡቓት ልምድታት እቲ ጽቡቕ ፍረ ኣብ መጻኢ ይመጻካ። ስለዚ ኢና ኸኣ ደቂ ሰባት እቲ ዝሓሸ ንሕና ንምዃን ሓደሽቲ ልምድታት ክነጥሪ ዘለና፣ መጻኢና ንኽሓይሽ ማለት እዩ። ስለዚ ብኸምዚ ኣገባብ እዩ ኣብ ሓንጎልና ልምዲ ዝፍጠር። ብኡ ክንከይድ ከለና ኣብ መጀመርታ ኣዝዩ ከቢድ እዩ። ምጥሓስ ዘድልዮ፣ ሳዕርን ገረብን ረጊጽካ ትሓልፎ እዩ። ኣብ መወዳእታ ግን እንዳቐለለ ይኸይድ። ኣብ መወዳእታ ሽዑ ኣውቶማቲካሊ ኢና ንገብሮ። ወላ እቲ ልምዲ ከቢድ ይኹን እምበር፣ ሕጂ ሰባት እንታይ እዮም ዝሓስቡ? እቲ ክትገብሮ ትደሊ ነገር ቀሊል ተደኣ ኮይኑ ቀልጢፉ እዩ ልምዲ ዝኸውን። እወ፣ ኣብ ግዜ ክፈላለ ይኽእል እዩ። ግን ከኣ ወላ እቶም ከበድቲ ኢልና ንሓስቦም ንሕና፣ ንኣብነት ኤክሰርሳይዝ ምግባር ተደኣ ኮይኑ ከቢድ ኢልና ንሓስቦ ልምዲ እንተ ደኣ ኮይኑ ኣብ ሓንጎልና ሃይወ ይኸውን ስለ ዘሎ፣ ሓንጎልና ከም ቀሊል ኣሚኑ ስለ ዘሎ ድሒርና ንኽንፍጽሞ ኣዝዩ ቀሊል እዩ ዝኸውን እሞ፣ ስለዚ ብኸምዚ ኣገባብ እዩ ልምዲ ኣብ ሓንጎልና ዝፍጠር። ቀጺልና ድማ እቶም ተግባራውያን ዝኾኑ ነገራት እንታይ እዮም? እቶም ክንወስዶም ዘለና ስቴፕስ ሓደ ልምዲ ንኽንሃንጽ ክንዕዘብ ኢና። እቲ ኣብ መጀመርታ ክንገብሮ ዘለና ነገር ንጹርነት እዩ። መብዛሕትኦም ሰባት ተደኣ ተዓዚብናዮም ኣብ ሓደ ግዜ ኩሉ ክቕይሩ እዮም ዝፍትኑ። ካብዛ ዓመት እዚኣ ኣትሒዘ ኩሉ ህይወተይ ክቕይሮ እየ። ካብ ዕለት 1 ኣትሒዘ፣ ካብዚኣ ትመጽእ ዘላ ወርሒ ኣትሒዘ ኩሉ ነገር ከም ዝኸውን እዩ። እዚ ግን ዘይከውን ነገር እዩ። ኩሉ ብሓንሳብ ክትቅይሮ ዘይከኣል እዩ። ከምቲ ዝተዓዘብናዮ ኣብ ጫካ ናይ ሓንጎልካ ብዙሓት ቁልጡፋት ጽርግያታት እዮም ዘለዉ። እዚኦም ክሳብ ካልእ ሓድሽ መንገዲ ትሰርሕ፣ ነዚኦም ገዲፍካ ካልእ ሓድሽ መንገዲ ስጋብ ትሰርሕ ነዚ ኩሉ ዝኸውን ኢነርጂ የብልካን። ኣይከውንን እዩ እውን። ወላ ብናይ ድሌት ሓይሊ እንተፈተንካ ንቁሩብ ግዜ ጥራይ እዩ፣ ንገለ ኣዋርሕ ወይ ድማ ንገለ መዓልታት ጥራይ ክኸውን ዝኽእል። ስለዚ ንጹርነት ክህልወካ ክኽእል ኣለዎ። ኣብ ሓደ ግዜ ሓደ ልምዲ። ንኣብነት ከኣ ናይ ግዜ ንጹርነት እውን ክህልዎ ክኽእል ኣለዎ። ንኣብነት ድሕሪ ምሳሕ ናይ ጥዕና ዘለዎ መግቢ ምምጋብ ልምዲ ክተጥሪ ተደኣ ትሓስብ ኣለኻ፣ ጥዑይ ኣመጋግባ ክህልወካ፣ ድሕሪ ምሳሕ ኩሉ ግዜ ሰላጣ ክበልዕ እየ፣ ናይ ምሸት ኩሉ ግዜ ድሕሪ ድራር ክንቀሳቐስ እየ ብምባል ንጹር ዝኾነ ግዜ ክተቐምጥ ክእል ኣለካ። እቲ ሳልሳይ ክተቐምጦ ዘለካ ንጹርነት ድማ ስለምንታይ ዝብል እዩ። ስለምንታይ ኢኻ ነዚ ልምዲ እዚ ክተጥርዮ ትደሊ ዘለኻ? እዚ ኣብቲ ከበድቲ ግዜያት እውን ንዓኻ ምትብባዕ ክፈጥረልካ እዩ። እዚ ልምዲ እዚ ድሕሪ ምጥራይካ ኣብ መጻኢ ካብኡ ትረብሖ ነገር እንታይ እዩ? ኣብዚሕኻ ዲኻ ክትጥዒ? ብዙሕ ሓይሊ ድዩ ክህልወካ ኣብ መዓልታዊ ህይወትካ? እንታይ እዩ እቲ ናትካ ረብሓ? ስለምንታይ ኢኻ ትገብሮ ዘለኻ? እቲ ቀጺልና ክንገብሮ ዘለና ነገር ነቲ ዓቢ ዕላማና ወይ ድማ ነቲ ክነቐምጦ ደሊና ዘለና፣ ነቲ ክንሃንጾ ደሊና ዘለና ልምዲ ናብ ንኣሽቱ ስጉምታት ምስብባር እዩ፣ ወይ ድማ ኣብ መጀመርታ ንኣሽቱ ናይ ቆልዓ ስጉምታት ምፍጻም እዩ። ንኣብነት ስፖርት ናይ ምስራሕ መደብ ተደኣ ኣሊካ፣ ንግሆ ድሕሪ ምትሳእካ ክንዲ ጎቦ ዝኸውን ዕላማ ምቕማጥ ዘይኮነስ ንኣሽቱ፣ ንኣብነት ሓሙሽተ ፑሽ ኣፕ ምስራሕ ወይ ድማ ናይ ምንባብ ልምዲ ክተጥሪ ትሓስብ ተደኣ ኣሊኻ፣ መዓልታዊ ክልተ ገጻት ጥራይ ምንባብ ወይ ን5 ደቂቕ ጥራይ ምንባብ፣ እዚ እኹል እዩ። ኣብ መጀመርታ ነቲ ተግባር ሓደ ተደጋጋሚ ነገር ንምግባሩ፣ ድሒርካ ልምዲ ምስ ኮነ ነዚ ነገር እዚ ክተዕብዮ ትኽእል ኢኻ። ክትጎይ ክትጅምር ትኽእል ኢኻ፣ ወይ ድማ 20 30 ገጻት ክተንብብ ክትጅምር ትኽእል ኢኻ። ኣብ መጀመርታ ግን ንኣሽቱ ናይ ቆልዓ ስጉምቲ። ቀጺልና ቀስቀስቲ ነገራት ክህልዉና ክኽእሉ ኣለዎም። ከባቢና ኸኣ ነቲ ሓድሽ ልምዲ ንምትግባሩ ቀሊል ዝገብር ክኸውን ክኽእል ኣለዎ። እዚ ኸመይ ማለት እዩ? ንኣብነት ስፖርት ኣብ ትሰርሓሉ ነቲ ትፈትዎ ዓይነት ፖድካስት ምስማዕ። እዚ ንዓኻ በቲ ሓደ ወገን ከም መተባብዒ ይኾነካ ኣሎ፣ ካልኣይ ድማ ንሓንጎልካ ከም ብልጫ ዓይነት እዩ ነዚ ልምዲ እዚ ብምግባሩ። ካልኣይ ድማ ስፖርት ክትሰርሕ ኣብ ትሓስበሉ ወይ ድማ ናይ ስፖርት ልምዲ ክተጥሪ ትሓስብ ተደኣ ኣሊኻ፣ ናይ ስፖርት ዕጥቅኻ ድሉው ብምግባር፣ ከባቢኻ ንስፖርት ዝምችእ ብምግባር ነቲ ልምዲ ንምትግባሩ ቀሊል ክገብር እዩ። ፍሉጥ ዝኾነ ግዜ ምህላው፣ እዚ ኣብ መጀመርታ ብፍላይ ኣዝዩ ኣዝዩ ኣገዳሲ እዩ። ነዞም ተግባራት እዚኦም ተደጋገምቲ ንምግባሮም ኣብ ሓደ ሰዓት፣ ብፍላይ ክሳብ ልምዲ ዝኾኑ ኣብ ሓደ ሰዓት ኣብ ሓደ ግዜ ናይ ሓደ መዓልቲ ምትግባሮም ብዝተኻእለ መጠን ብተደጋጋሚ ምግባሮም ኣዝዩ ኣዝዩ ኣገዳሲ እዩ። ምኽንያቱ ብኸምዚ ኣገባብ እዮም ናብ ልምዲ ዝቕየሩ። እዞም ሮቲን ዝኾኑ ነገራት ብኸምዚ ኣገባብ ናብ ልምዲ ይቕየሩ። ስለዚ ናይ ሎማዓንቲ ትሕዝቶ ነዚኣ ትመስል። መሃሪት ኮይና እንተ ደኣ ረኺብኩማ ላይክ ብምግባር ናብ ካልኦት ግዱሳት ኣሕዋት ከም ትበጽሕ ግበርዋ።